سلام زخبركم تخطاتلتي نجات بيوتي چانل أبزلكم مو صبوك تهلو እንዳተመነኹ ንሎሚ ዝኾነ ኬሚካል ከይተጠቀምና በአብ ገዛና ዝርከብ ባህርያዊ ትሕዝቶታት ንመስደዲ ሜክኣብ ዝኾነና 4 መንገድታት ዘርኢ ቪድዮ ሒዘ መጽ ዘለኹ ክትፈትዎ ከምኡውን ጠቃሚ ክኸውን ተስፋ ይገብር ስጋብ መወዳእታ ክትከታተላኒ ድማ ይዕድመከን እታ ቀዳመይቲ ንሰርሓ ኣብ ገዛና ነዳልዋ መስደዲ ሜክኣብ ኮይና ንነዊሕ ግዜ ንጥቀመላ ትሕዝቶ እያ ዘድልዩና ነገራት ድማ ሓደ ቡሽ ርብዑ ጎደል ማይ ጽሩይ ዝስተይ ክንጥቀም ኢና ሻምፖ ናይ ቆልዑት ኮኮናት ኦይል ዝኾነ ናይ ቆልዑት ሻምፖ ኢና ክንጥቀም ከምኡ ድማ ጽሩይ ኮንቴይነር ከድልየና እዩ ሓደ ቡሽ ርብዑ ጎደል ጽሩይ ማይ ኣብ ኮንቴይነር ገልቢጥና ሓደ ማንካ ኮኮናት ኦይል ከምኡ ድማ ሓደ ማንካ ሻምፖ ናይ ቆልዑት ምስኡ ኣእቲና ሓዋዊስና ክንጥቀመሉ ኢና ኩሉ ግዜ ሜክኣፕ ብኬሚካል ዘለዎ ነገራት ዝተሰርሐ ስለ ዝኾነ ኣብ ቆርበትና ከየፅረና ምስ ንገድፈውን ዝተፈላለየ ዘይተደለየ ፀገማት ናይ ቆርበት ከምፃልና ይኽእል እዩ ጥዕና ቆርበትና እውን ኬሚካል ዘለዎ መጽረይ ሜክኣፕ ካብ ምጥቃም ብዝቐለለ መንገዲ ዝተፈላለየ ብባህርያዊ ትሕዝቶታት ኣብ ገዛና መጽረይ ከነዳሉ ንኽእል ኢና እዚኣ ተቐዳመይቲ ዘዳለኽዋ ቀላል መጽረይት ሜክኣፕ ሓንሳብ ኣዳሊና እውን ንነዊሕ ግዜ ክንጥቀመላ ንኽእል ኢና بخمس أجباب عدالينا دما أبتزدلنا يوجيزن داقوس قوسنا أبتوت أتركيسنا نخل جزنا بمدرس نتكملا إزيا تقدمتي مصريت ميكأب كتكوننا زداله هوايا نبتا كاليتي مسددي ميكأب كتكوننا قريبه يزلو تحسو كنحلف زيا كاليتي تحستون قلال كوينا نعان مسرح زدليونا نغرات دما صوري زستي ماي كمون زيت زيتون كدينايو فرقي فنجال ماي صوري مس حدا مانكا زيت زيتون حواويسنا اينا كنطقملا هابتي نتقملو ጊዜ ከም ዝገርና ኣዳሊና ድማ ጡጥ እንዳተርከስና ሙሉእ ገጽና በመድራስ ካብ ሜክኣፕ ከነጽረየላ ንኽእል እዚያውን እታ ካልአይቲ ኣማራጺ ንመጽረይ ሜክኣፕ ተጠቕመና ትሕዝቶ ዘዳለኽዋ እያ ናብታ ሳልሰይቲ ኣማራጺ ክንሓልፍ እታ ሳልሰይቲ ንመጽረይ ሜክኣፕ ትኾነና ቀላል ትሕዝቶ ንኽንሰርሕውን ርግኦ ከምኡ ድማ ጽማቕ ናይ ለሚን ከድልየና እዩ እዛ ኣማራጽ እዚኣውን ክልተ ማንካ ርግኦ ሓደ ማንካ ጽማቕ ለሚን ነእቲና ብሓደ ሓዋዊስና ኢና ክንጥቀመላ እዛ ትሕዝቶ እዚኣ ለሚን ዘይሰማማዓና ወይ ድማ ቆርበትና ተነቃፊ እንተኾይኑ ኣብ ክንዲ ለሚን ሓደ ማንካ ዘይት ዘይቱን ወይ ድማ ኮኮናት ኦይል ብምትካእ ክንጥቀም ይግባአና ኣብቲ ዘድልየና ጊዜ ብኸምዚ ኣገባብ ኣዳሊና እውን ሜክኣፕ ዘለዎ ገጽ ለኺና ን10 ደቂቕ ኣብ ቆርበትና ከነጽንሖ ኢና ድሕሪ 10 ደቂቕ ድማ ንሓጽቦ ማለት እዩ እዚኣ ታሳልሰይቲ ንመጽረይ ሜክኣፕ ክትኮነና ዘዳለኽዋ ትሕዝቶ እያ ናብታ ራብዐይቲ ኣዳለያ ዘለኹ ክንሓልፍ እታ ራብዐይቲ ኣማራጺ ንመጽረይ ሜክኣፕ ክትኮነና ኣዳለያ ዘለኹ ቀላል ትሕዝቶ ንኽንሰርሕ ዘድልዩና ነገራት
ربع مانكا هورود باودر حدا مانكا صبا كم اون حدا مانكا صماق ناي لمين كدلينايو نخلو بحاده حواوسنا دما كم مصري ميكاب كنطقملا ኢና ኣብቲ ዘድልየና ግዜ ብከምዚ ኣዳሊና ድማ ኣብ ሜክኣብ ዘለዎ ገጽ ለኺና ን10 ደቂቃ ኣብ ቆርበትና ከነጽንሖ ኢና ዛት ሕስቶ እዚኣ እውን ንለሚን ዘይሰማማዓና ወይ ድማ ቆርበትና ሰንስቲቭ ማለት ተነቃፊ እንተኮይኑ ለሚን ከየእተና ብህሩድን 2 ማንካ ጸባን ጌርና ኣዳሊና ክንጥቀመላ ኣለና كل ጊዜ ሜክኣብ ድሕሪ ምጥቃምና ኣብ ነጽረየሉ ጊዜ ዝተፈላለየ ዓይነት መጽረይ ተጠቂምና ከነጽርዮ ንኽእል ኢና እንተኾነ ግን ኬሚካል ዘለዎ መጽረይ ካብ ምጥቃም ባህርያውን ኣብ ገዛና ብዝርከብን ቀለልቲ ትሕዝቶታት ተጠቂምና እንተጽርናዮ ተመራጺ ይኸውን ኣብ ገጽና ዘይጽረየ ማለት ተረፍ ሜክኣብ እንተልዩን መናፊት ናይ ቆርበትና ስለ ዝዓጽወልና ዝተፈላለየ ዘይተደለየ ጸገማት ናይ ቆርበት ከስዕበልና ይኽእል እዩ ናይ ሎሚ ቪድዮ ከመይ ጌርና ዝኾነ ኬሚካል ዘይብሉ ኣብ ገዛና ብዝርከብ ቀለልቲ ትሕዝቶታት ተጠቂምና መስደዲ ሜክኣብ ዝኾነና 4 መንገድታት ከም ነዳሉ ተርእያ ነይራ ክትፈትዋ ከም እውን ጠቃሚት ክትከውን ድማ ተስፋ ይገብር ጠቃሚት ኮይና እንተረኺብክና ድማ ላይክ ኣይትረስዓ ኢኽን ኣብ ኩሉ ንክትበጽሕ ኩሉውን ክትጥቀመላ ሼር ክትገብራ እውን የዘኻኽረክን ነዛ ቪድዮ ሓደሽቲ ዝኾንኩም ሰብስክራይብ ዘይገበርኩም ሰብስክራይብ ብምግባር ኣባላት ናይ ቻነለይ ክትኮኑ ከምኡ እውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም ኣብ መወዳእታ ድማ ነቶም ሓደሽቲ ኣብ ቻነለይ ሰብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ ላይክ ሼር ትገብሩ ዘለኹም ከምኡ እውን ተተባብዑኒ ዘለኹም ኣሕዋት ብልቢ የመስግነኩም ናይ ሎሚ ቪድዮ እዚኡ ነይሩ ብኻልእ ቪድዮ ስካብ ንራኸብ ሰላም